سلام سلام كم تكونوا خمي تقنين لو نعم سكر حدا طعم حساب طعم زخنا رسحي لكم قريبا لكم لومي كم ترس زراعكم موفق رديوس هانينيتا فقر ديوس سيكشوال كونكشن صوتاو ነገር ሪዩ ብጣዕሚ ንዓዓኽት ዝገብረ ካዘሎ ወይ ከዓ ጣሚርኩም ዘሎ ስዊስ ኣመንጎም ሓቀኛ ዝኾነ ፍቅሪ እዩ ዘሎ ስለዚ ፍቅሪ ዲዩስ ሃነኔታ ወይ ከዓ ሴክሹዋል ኮኔክሽን ከመይ ኢኹም ትፈልጡ እንታይ ድማ ኣፈላላዩ ዝብል ሓሳብ ይሕዘልኩም ቀሪበ ክሳዕ ፍጽምቲ ሓቢርኩም ክትጸንሑን ክትከታተሉንን ብኽብርን ብትሕትናን ይዕድመኩም ከም ትጥቀምሉ ድማ ይኣምን ምክንያቱ መብዛሕትኡ ሰብ ብዙሕ ግዜ ብሃነኔታ ብሴክሹዋል ኮኔክሽን ሰኺሩ ሓዳር ይጅምር ሪሌሽንሽፕ ይጅምር ገለ ዘፍቀራ ዝፈትዋ ይመስሎሞ ኣብ ዝኾነ ሰዓት ግን ኩሉ ነገር ፌል ይገብር ኩሉ ነገር ይፈርስ ማለት እዩ ምክንያቱ ንሱ ኣጣሚርካ ነውሕ ዝጸንሕ ነገር ስለዘይኮነ ኣብ ዝኾነ ሰዓት ፊልም ጓሩ ስለዘይተርፍ ወይ ከዓ ኣብ ዝኾነ ሰዓት በቃ ምባልኩም ስለዘይተርፍ ማለት እዩ ምፍልላይኩም ምባኣስኩም ገለገለ ስለዘይተርፍ መብዛሕትኡ ሰብ ፍቅሪ ዝመስሎ ነገር ከም ዓይነት ሃነኔታ እዩሞ እንታይ እዮም መንጎኹም ዘለዎ ሓቀኛ ዝኾነ ፍቅሪ ድዩ ወይስ ሃነኔታ ጾታዊ ኮኔክሽን እዩ ናብዚ ክንከይድ ኢና ኣቀዲመ ግን ኩለኩም ዝደሊ ኣብ ኣዲስ ኣበባ ዝነብሩ ፈተውትኩም ኣዝማድኩም መርዑት ክኾኑ ይኽእሉ እዮም ቤተሰብ ቋዕዳሓን መፅኹም ክንብለልኩም ክኸውን ይኽእል እዩ ከምኡውን ድማ ነፍቀርትኩም ኣብ ልደተን ኣብ ናይ ፍቅርኩም ዓመት ከምኡውን ኣብ ማንም መዓልቲ ንደቅኹም ንኩሉ ዝኾኑ ፓኬጃት ህያባት ትዳልየ ጽበየኩም ኣለኹ ኢዘርኩም ክኸይድን ከብፅሐልኩም እንትደሊ ትኾንኩም ብዋትስኣፕ ጌርኩም ትጽሕፉለይ ትኽእሉ ኢኹም ማለት እዩ ናይ ዋትስኣፕ ቁፅረይ ድማ ኣብቲ ዝቕፅር ዘሎ ኣድቨርታይዝ ዘለኩም ናብ ናይ ሎሚ መደብና ንኸይድ ኣብ ኣዲስ ኣበባ ንዝነብራ ፈተውትኩምን ኣዝማድኩምን ኣፍቀርትኩምን ንእሽቲ ህያባትን ፓኬጃትን ሒዝና ሰርፕራይዝ ክንገብረልኩም ተዳሊና ንጽበየኩም ኣለና زورة حبريتها بتفتح سلسلة كيركم كونتاكت جبرونا هياب جيفتس اند ديليفري سلازي فقرن هانينيتان ويك سيكشوال كونكشنن تايو خنمساسل كنغاغن زغبرنا ነገር ልክ سيكشوال ነገር ከም ፍቅሪ ንትሰብ ክንብል ንዑን ዑኽን ሓስብ ንዑን ዑኽን ደሊ ንዑን ዑኽን በቃ ወልፍ ኾነና ሓዝገረና ኦብሰስ ክንከውን هزجرنا العرض هنا بوندن العرض هنا باور نيزلوا جن كم ذا عينت باور كم ذا عينت سيكشوال كونكشن تهم أنا جرو تأيو تفاعل كمون دم أمون قلتيهم قد أتاو نجار وزعي كادي كمن زجوركم حدا زجوركم وكعا لايف هيوت مسعى ممكن تحسوا كلهم أي مثل كانوا هيوت مسؤول تحسوا كلا أي مثلا تايدا دزنا جرزي بقى أكلاو زهنا سبيشال بوند كل جزء تخيل عم زي كنا تفقري ويكع هانينيتا سيكشوال كونكشن وان تفضلوا انت ايو اكلاو طرح اكلاو بوند ويكع سيكشوال بوند نعختر كلها كل جديد تحاسو ነገር انت ايو سيكشوال ነገር ምንም ነገር ክትገብር አይትኸልን ኢቭን ነው አልክት በላይ አይትኸልን ዝኮነ ነገር ክትገብር አይትኸልን ታሪክ ያ ነው አምሮ ኻዝ መጽካ ነገር ታሎ እዚ ጥራሕ እዩ ከምዚ ዓይነት ነገር ክሬዚ ትኾኑ ማለት እዩ እዚ ነገር ዝነገረኩም ዝደሊ ሓደ ግዜ ከምዚ ዓይነት ቦንድ ሴክሹዋል ነገር ክልወኩም ኮሎ ናፈርሁ ትቀይርዎ ትኽእሉ ድማ ይትቀይርዎን ካሊ ቶፒክ እዩ ነገር ዝስፍሐ ቢላ ከምረኩም ይቀየሩን ከዓቡን ይኽእል እዩ ግን በዚ ነገር እዚ ጥራሕ ኣነ ዝፈልጡ ሓዳር ኣሎ ዝፈረስ ሓዳር ብጣዕሚ ዓቢዶም በቃ ብጣዕሚ ተጸዲሎም ንሱ ጋጣሚ ብዙኾነ ምክንያት እንደገ ወጪ ሰውያት ነብር ነራ በቃ ኮኔክሽን ተፈጢሩ ገለገለ ተመርዕዮም ምንም በቃ ፈላልዩ በቃ ክልቲኦም በበይንሃ መንባር ንዖም ምንም ከቢድ ነገር ኮይኖም ቀጥፎም ውሽጢ ተስተወርሒ ተመርዕዮም ኣብ ውሽጢ ከተወርሒ ተፋቲሖም ማለት እዩ ዘይንሱ ካሊ ኮመን ዝገብሮምን ሓደ ዝገብሮምን ፍቅሪ የለንም ማዕኑ ትነገርሱ ድማ ይመነው ይስልቾ እዩ ስለዚ ከምዚ ዓይነት ብዙሕ ግዜ በቃ ንዓኽ ትሓስብ ከለኻ ኣካላዊ ነገር ጥራሕ ትሓስብ ትኾንካ سيكشوال ነገር ጥራሕ ትሓስብ ትኾንካ እዚ መሳሰለኩም ነገር እንታይ እዩ ነጊረኩም ፍቅሪ እውን መግለጽታት ኣለዎ ሕጂ ሓደ ወዳት ፍቅሮም ከም سيكشوال ነገር እዮም ክገልጹ ይደሉ ብኡ እዮም በቃ ኣፕላይ ዝገብርዎ ዝሰርሕዎ ማለት እዩ ፍቅሪ ይስራሕ ኢሎም ነይራም ሕጁን ስለዚ ከም ስለዝኾነ እዚ ነገር እዚ ንብዙሓት ኣወዳት ይጨቆም ይምፍላይ እውን ያብም ማለት እዩ ግን ካብኡ ወፃኢ ንዓኽትር ከላ ከምዚ ዓይነት ኢሞሽን ጥራሕ ኮንትሮል ጌርካ ተሓልዩ ታይም ሂውካ ክትሓስበለካ ማለት እዩ ስለዚ ነገር እዚ ስለዚ ሴክሹዋል ኮኔክሽን ጽቡቕ እዩ ግን ሴክሹዋል ኮኔክሽን ሮማንቲክ ኬሚስትሪኻ ኣብ መንጎኹም ኣለ ዶ ፍቅርካ ትደልዩ ዶ እዚ ነገር እዚ ከም ቀዳማይ ሕቶ ሓተኩም ዘለ ከም ቀዳማይ እዚ ነገር ዝፈልጡሉ እንታይ እዩ ፍቅሪ ድያ ሃነኔታ እዩ ብዘይ ሴክሹዋል ነገር ሮማንቲክ ዝኾነ ታይም ምሕሊፍኩም ክትፈላለዩ ትኽእሉ ዶ ንሱ ልዕሊ ምንም ትብህግዎ ዶ ወይስ ኣብ ዝኾነ ኮንዲሽን የኒኹ ወይ ኣብ ማንስትሬሽን የኒኹ ገለቴላትካ ክትሪኢ ኣይትደልን ንስኻ ንሳን ክትሓስብ ከለኻ ንሱ ነገር ጥራሕ ክትገብር ዘለካ ትክክለኛ ሮማንቲክ ኮኔክሽን ክኾን ከሎ ልዕሊ ሴክሹዋል ነገር ነው ዓለም ሰዓት ዝረአየካ ግዜ ክትሕልፍ እዩ ሮማንቲክ ታይም ክትሕልፍ ሓቢርካ ዲነር ክትበልዕ ወቅ ክትገብር ሓቢርካ ግዜ ክትሕልፍ ስፔሻል ዝኾነ ታይም ክትሕልፍ ዝነገር እዚ ዝረአየካ ልዕሊ ምንም
ስለዚህ ነገር ስለዝሆነ anything ዝረአየካ እዚ ትክክለኛ ኮኔክሽን ወይ ትክክለኛ ፍቅሪ ትክክለኛ ስሜት እንታጓል ከም ዘለካ ትፈልጠሉ ምልክት እዩ ከዘይ ኮይኑ ግን ተተራኺብካ በቃ ግድን ተኾይኑ እዚ खाली ነገር ኦብሴሽን ሴክሹዋል ኮኔክሽን መንጎሁም ኣሎ ማለት እዩ ዝተዘይ ኮይኑ ግን እንተፍቅራ ጓል እንትፈትዋ ጓል ግን አለ ሓቂ ሓደ ስታይልንስ ኢቭን ነው አለ በቃ ዘሕማ እዩ መስለኒ እስኪ ማዓርክን የስስዕላ ኢልኒ ማዓርክን እንደዚ በቃ ትጥንቀቀላ ንናትካ ስጋዊ ስሜት አጋበት ጥራሕ ኮንካ ትሓስብ ንናታ ኮኔክሽን ትሓስብ ንናታ ፊሊንግ ትሓስብ ሳሓጎስ ኮይና ደል ዕልምን ይሕጉሰካ ሞር ልዕሊ ኩሉ ዓምሳኻ ትሕልፎ ግዜ ስፔሻል ታይም ይሕጉሰካ ስለዚ ሮማንቲክ ኮኔክሽን መንጎሁም ከም ዘሎን ከም ተፍቅራን ወይ ከዓ ፍቅሪ ከም ዝኾነ ንዓ ዘድልየካ ዘሎን ትፈልጠሉ ምልክት እዩ ህያ ባህላዊ ክዳውንትን ሽፈናትን ኣብ ሙሉ ዓለም ዝነብሩ ክቡራት ዓማዊልና ትደልይዎ ባህላዊ ክዳውንቲ ሽፈናት ጥልፊ ዙርያ ከምኡውን ሽሮ በርበረ ቅመማ ስፈታት ትደልይዎ ነገር ኩሉ ብጽፈትን በእምነትን አዳሊና ናብ ሙሉ ዓለም ክንሰደድኩም ተዳሊና ንጽፈይኩም ኣለና ንዝበለጸ ሓበሬታ በተፍታሕት ዘሎ ስልኪ በዋትስኣፕ በቴሌግራም ኦርደር ገበሩና ህያብ ሽፈናትን ባህላዊ ክዳውንትን ካብቲ ካልኣይ ድማ ትፈልጠሉ ምልክት እንታይ እዩ ልክዕ ሴክሹዋል ነገር ምስኣ ምስ ፈጸምካ ገጸ ምርኣይ እንድሕር ዘጽለአካ ኮይኑ ኩሉ ነገር እንድሕር ዘጽለአካ ኮይኑ እንደገና እቲ ናይ ሴክሹዋል ፊሊንግ ክመጽእ ከለካ እንደገና ንሳ ትብል ኣፍታ ቅጽበት ሴክሹዋል ነገር ዝፈጸምካ ሰዓት ግን ኩሉ ነገር እንድሕር ዘጽለአካ ኮይኑ ትጣዓስቲ ኮንካ ጊልቲ ፊሊንግ ስምዓካ ተኮይኑ እዚ ትክክለኛ ዝኾነ ፍቅሪ ይኮነን ማለት እዩ ሴክሹዋል ኮኔክሽን ይዘለካ ፈትዋ ጓል ተፍቅራ ጓል ተኮይና ግን ድሕሪውን ክትሓፋት ደሊ ክስማት ደሊ ቀልጢፍካ ናብ ፊሊንግ ተኣቱ ቀልጢፍካ በቃ ቀልጢፍካ ክትሓፋት ደሊ ክስማት ደሊ ዕጉብ ትኸውን በኣ ሕጉስ ትኸውን ዓይነት ፊሊንግ ይስማዕካ ስለዚህ እንድሕር ሙሉእ ፊሊንግ ሓልጠፍእ ኮይኑ ስምዒትካ በቃ ተጽልአካ ኮይና ትወርደካ ኮይና እቲ ፊሊንግ እንድሕር በቃ ክትጽጋዓ ክትቀርባ ክትሪኣ ንባዕሉ እንድሕር ትቐፈካ ኮይና እዚ ትክክለኛ ፍቅራዊ ኮኔክሽን መንጎሁም የለን ማለት እዩ በኣ ትዕግብ በኣ ትሓጉስ በኣ ጽቡቕ ዝኾነ ፊሊንግ ስምዓካ ትኮይኑ ግን እዚ ትክክለኛ ኮኔክሽን ኣብ መንጎሁም ከም ዘሎ ስምዒትን ፍቅርን ንዓ ከም ዘለካ ትፈልጠሉ ምልክት ድሕር ክንባዕሉ ንዓ ዘለካ ነገር በቃ ጽቡቕ ተኮይኑ ንሽተይ ሆርሞንና እንታይ ዝበሃል ስለዝብል ቅንስ ክትብል ትኽእል ኢኻ ግን መሊሱ እንደገና ንዓ ዘለካ ፊሊንግ ይመጽእ ድዩ ወይስ ግዜታትን መዓልታትን ሰሙናትን ደጋ ጾታው ድሌትካ ክትሓስብ ከለካ ጥራሕ ያሳት መጸካ እዚ ፍቅሪ ከም ዘይኮነ ትፈልጠሉ ምልክት ማለት እዩ ካብቲ ካልእ ነግረኩም ዝደሊ ነገር እንታይ እዩ ፍቅሪ ልዕሊ ምንም ኢሞሽናል ኮኔክሽን እዩ ኢሞሽናል ስጋዊ ይኮነን አካላዊ ይኮነን ኢሞሽናል ክትሕጎስ ትደልያ ሃፒ ክትኮን ትደልያ ንሳውን ክትሕጎስ ትደልየካ ክትዕልለካ ብስልክ ትደሊ ግድን በአካል ይኮነን ግዜ ክትበካ ትደሊ ትስሕቅ ክትጫወት ምሳኻ ግዜ ክትሕልፍ ሳምቲንግ ትደሊ ማለት እዩ ከምዚ ዓይነት ኢሞሽናል ስምዒታዊ ኮኔክሽን እዩ ኢሞሽናሊ ክንረዳዳ ኣሉ ሓቂ ቦንድ ንኸውን ብኩሉ በተሓሳስባ ገለ ፊውቸር ንሓስብ ምሳ መጻኢ ርኤና ብሩህ ዝኾነ መጻኢ ምሳ ይህልወና ሓነይነታት ኮይኑ ግን መጻኢ እንደል መጻኢ ነው ተሓሲብና ክንስከፍ ንኽእልና ክንሓፍር ንኽእልና ሜቢ ንቤት ሰባትና ክነፋልጥ ንሕና እንዶ ሰብ ክነፋልጥ ማዕሉ እኹል ዝኾነ ሓጎስ ወይ ከዓ እኹል ዝኾነ ምልኣት ውሽጥና ዘይክስምዖ ይኽእል እዩ ምንታይ ሓነይነታ እዩ ከምኡውን ድማ ከምዚ ዓይነት ፊሊንግ እንድሕር ሴክሹዋል ነገር ጠፊኡ ሙሉእ ይጠፍእ ትረክቡን ማለት እዩ ከምኡውን ቀልጢፉ እዩ 6 ወርሒ ገለገለ ክጸንሕ ይኽእል እዩ ግን ዝዘልቕ ነገር ኣይኮነን ኣይትከኣለን ዝኾኑ ፕሮብለማት ጸገማት ችግራት ክመፁ ከለዉ ቦንድ ስለዘየለ ፍቅሪ ስለዘየለ መንጎኻ ዘጣምረካን ዝኣስረካን ነገር ስለዘየለ ቀልጢፍካ ኢኻ ትበታተን ንምንታይ ሴክሹዋል ኮኔክሽን እዩ ኮኔክት ገይሩኩም ነይሩ ካብ ዝሓሸ ወይ ከዓ ካብ ዝሕጉሳን ንዓኻ ተረኪባ ትኸይድ ማለት እዩ ደስ ኢና ድማ ተመሊሳ ንኻ ትመፅእ ንምንታይ ስጋዊ ልምምድ ስጋዊ ጥምረት ሶልታይ ዝበሃል ነገር ኣሎ ሶልታይ ዝበሃል ነገር ከመይ ይመስለኩም ሰባት مسات كم جميركم نيري سيكشوال كونيكشن كفتم كلنا منفسنا ونينا شير نكبر مستوى ساعات أكلنا طرح يكون بودينا طرح يكون منفسنا ونشير يزكبر سلذي كم زعينتنا منفس شيرينج سلازلوز هون زت أمريكا نجار مونغا قايلو عندما تخايل كانت تصور كم نوع حط أن حيت قلنا مالتيو إزاي تفعل على مالتيو سلذي فتواتين زي مثلنا يعني نتافقرية وقلتي إذا قسم عيتك عالن بوديلن ندحر حكينا فقره ينجن تكأهل تتصور فورجيف تجبر محرات تجبر ولا جيجان هلو جيجاتات تدمسس بوزيتيف تخون نعاترو ነገር ጸገማታ ሁሉ ፖዚቲቭ ማይንድ ካትሪዮ ሴክሹዋል ኮኔክሽን ተቆይነ ግን ጸገማታው ሁሉ የሚራዩ ካየም ታይዳ ታዝኾነት ቦንድ ተገበረካ ነገር ስለዘላ ግን ንሱ ደል ከለኻ ዘይናዓን ካልክ ተሐስብ ይትደልን ስለዚህ እዚ መስል ማለት ይሃኔ ነታዲስ ፍቅሪ ይሕዝኩም ፍቷደይ ከም ትመሃሩሉ ኸሞን ድማ ኣብ ውሳነታትኩም ንመርዓ ይኹን ንሓዳር ነው ነገር ንቀጻል ሪሌሽንሺፕ ከም ትጥንቀቁሉ ተስፋ ይገብር ምክንያቱ ነፍቅሮን ፎቶሰብ ምሳን ሓደ ዓይነት ናይ ህይወት ዓላማ ዘለዎን ናይ ህይወት ቫልዩ ዘለዎን ቀጻሊ ነውሕ መንገድ ምሳና ከይድ ዝኽእል ሰብ ንበር
كمزي زخنا سمعت سلطة ذل طرح مسانا فيوتشر مسؤول زين الرسم أهيبتنا هنتأمرن حلار كنجبرن يبلنا مالتي في طاعتي سلطة تركون حبيبكم سلطة أنهم thank you so much لهم زنارن مدام نزي مثل لهم عنتي تمر زلمة الأختي best sex best marriage ويكع best زخنا relationship عينتصن طعمة مجبي سلطة ويسب بقدر حينا برنتايدا منفس زخنا هيوتكم زت أمامرة تخلنا زخنا connection اللبن متأممانن مزعن future مس حادثة حاسينا ያው ፍቅር ተወሰፈው ተሆይኑ ሁሉ ጊዜ ጽቦይ ተዘይ ኮይኑ ግን እሱ ሐሳሲዩ ተቀያሪዩ ምስ ሓደሰብ ትፈልጡ ትኮን ይኹም ቤስ ትንሎ ሴክስ ክትገበር ትፈለ ከምስ ሓደሰብ እንደገና ምስ ተሰብሱ ኣብ ህይወት ከደባረን መጽልእን ትብሎን ሴክሹዋል ኮኔክሽን ክሎ ከኸዲ ካይሩም ኢሞሽናት ኢሎም አንቲ ክትርድዎ ዘልዮ መልእክተይ ማለት እዩ ስለተከታተልኩም ሓቢርኩም ስለጽናሕኩም እንደገና ቴንክ ዩ ሶ ማች አዲስ ሆንኩም ቻናሌ ሰብስክራይብ ዴት ፈትኩም ላይክ